ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ዝኸበርኩምን ዝኸበርክንን ተኸታተልቲ ትሕዝቶታት መደባትና፣ ህይወት ብዛንታታት ደቂ ሰባት ዝቖመት እያ እዩ ዝበሃል። ሓቀይ እንድየ ግዲ? ኩላትና እኳ እንተዘይበልና፣ ዳርጋ መብዛሕትና ግና ዝተፈላለየ ዛንታ ህይወት ቀቢርና ከም እንህሉ ኣይንጠራጠርን። ዛንታ ህይወትኩም ገሊኡ መምሃሪ፣ ገሊኡ መዘናግዒ፣ ገሊኡ ዘገርም፣ ገሊኡ ድማ ዘሕምም ክኸውን ስለ ዝኽእል፣ እንተስተንፈስኩሞ ኣይጽላእን እዩ። ሕጂ ግን ዘረባ ከየብዛሕኩ፣ በጃኹም ናብዛ ናይ ድራር ዕድመ ዘርእስታ ንልብኻ ገለ መልእኽቲ እተሕልፍ ዛንታ ከስግረኩም። ኣንቶይነትን ካርሎን ካብ ዝላለዩ ኣትሒዞም ኣብ ውዕዉዕ ስምዒት ፍቕሪ ጥሒሎም እዮም ክጓዓዙ ጸኒሖም። ዝመስረትዎ ፍቕሪ ኣዝዩ ዝተፈልየን ኩሉ ሰብ ዝቐንኣሉ ንጹህን ብምንባሩ፣ መጠን ዕምቆቱ ዘይግመት፣ መሰረቱ ዘይናወጽ እናተባህለ እዩ ብኣብነት ዝዕለለሉ ነይሩ። ግደ ሓቂ እውን ክልቲኦም ብህይወት እንከለዉ ክፈላልዮም ዝኽእል ሓይሊ ዘየሎ እንክመስል፣ ስጡም ዝምድና ፍቕሪ ክምስርቱ በቒዖም እዮም። እወ፣ እቲ ሓደ ብዘይቲ ካልኣዩ ክነብር ዘይክእል መሲሎም ነበሩ። እንታይ እሞ ይዓብስ፣ ከምዚ ኢሎም ብፍቕሪ ማሚቖም እናተጓዕዙ ኣብ መንጎኡ ተፈላልዮም። ዳግም ከም ዘይረኣኣዩ ዝገብር ኩነታት ተፈጥረ። ካርሎ ካብ ሃገሩ ወጻኢ ኣርሒቑ ዝኸደሉ ዘይተርፍ መገሻ ረኸበ። መገሻ ብመገሽኡ ናይ ክተት መገሻ። ካርሎ ናብ ኲናት ኣፍጋኒስታን እዩ ከቲቱ። ካብ ሳንታ ኣንቶኒዮ ቴክሳስ ብመርከብ ተጓዒዙ ኣብ ምድሪ ኣፍጋኒስታን ካብ ዝረግጽ፣ ኣንቶይነት ንሓያሎ ሳምንታት ደሃዩ ኣይረኸበትን። ካርሎ ግን ንጽባሒቲኡ ናብ ዓውደ ውግእ ኣምሪሑ። ኣይደንጎየን ከኣ ብኸቢድ ቆሲሉ ወደቐ። ብህይወት ናይ ምስራሩ ተስፋ ምህሙን ብምንባሩ፣ ኣብ መንጎ ብጾቱ ከም ምዉት ተቐብጸ። ሓካይሙ እውን ከም ዘይሰርር ንብጾቱ ነጊሮሞም እዮም። ሓለፍቲ ካርሎ እምበኣር፣ ነታ ኣፍቃሪኣ ክምለሳ ሃንቀው ትብል ዝነበረት ኣንቶይነት፣ ዳግማይ ንዘይትረኽቦ ክትጽበዮ ከም ዘይብላ ከቕብጽዋ ስለ ዝነበሮም፣ መልእኽቲ ሰዲዶም ከም ዝሞተ ነገርዋ። ኣንቶይነት ንካርሎ ንነዊሕ ዓመታት ሓዘነትሉ። ንኹሉ ናይ ሓባር ስእልታቶምን ንካርሎ ከዘኻኽርዋ ዝኽእሉ ነገራትን ኣኪባ፣ ኣብ ሓደ ዓቢ ሳንዱቕ ብምዕሻግ፣ ኣብ ታሕተዋይ ዋልድቢት እኳ እንተቐመጠቶ፣ ምስሊ ካርሎ ግን ካብ ቅድሚ ዓይና ፈጺሙ ክኽወል ኣይከኣለን። ኣዝያ ተፍቅሮ ብምንባራ ክትርስዖ ኣይኮነላን። እንተኾነ ግን፣ ነገር ዓሻስ ምዉት ይናፍቕ ኮይንዋ፣ ዝተረፈ መዋእላ ንዕኡ እናዘከረት ብሓዘን ተኾርምያ ክትውድኦ ኣይመረጸትን። ስለዚ ንዓኣ ዝመስላ ክትምርዖ ነይርዋ። ምስ ፍራንክሊን ዝተባህለ ነጋዳይ ተላልያ ድማ ተመርዓወት። ኤሚሊ ዝሰመየታ በኹሪ ጓልን ቶም ዝስሙ ወድን ወሊዳ፣ ምስ ፍራንክሊን ምዉቕ ሓዳር ክትምስርት በቕዐት። ሰብኣያ ፍራንክሊን እውን ኣብ ዋኒኑ ዕዉት ኮነ። በዚ ኸኣ ኣንቶይነት ሕጉስ ህይወት ብምምራሕ ተደበሰት። ፍራንክሊን ኣብ ነዊሕ እዋን ናይ ዋኒነ ትካል ተመክሮኡ ብዝመስረቶም ናይ ስራሕ ሽርክነታትን ዝምድናታትን ብቐጻሊ ኣብ ዝተፈላለዩ ናይ ድራር ዕድመታት ክሳተፍ ባህርያዊ ነይሩ። ከም ልሙድ ከኣ ሓደ መዓልቲ ሰብኣይን ሰበይትን ናብ እንዳ ጃኮብ ስታይል ዝተባህለ መሻርኽቲ ፍራንክሊን ድራር ተዓዲሞም ነበሩ። እዋኑ ቀዝሒ ዝዓብለሎ ናይ ታሕሳስ ምሸት እዩ ነይሩ። ኣንቶይነት ደቃ ናብ ኣዲኣ ኣብጺሓ ምስ ሰብኣያ ናብ እንዳ ስታይልስ ኣምርሐት። ኣብቲ ቦታ ምስ በጽሑ ሚስተር ስታይልስ ክሳብ ኣፍደገ መጺኡ ተቐበሎም። "ከመይ ኣምሲኻ ሚስተር ስታይልስ?" ሓቒፋ ኣብ ምዕጉርቱ ብምስዓም ምዉቕ ሰላምታ መጠወትሉ ኣንቶይነት። ፍራንክሊን እውን ኣሰር ሰበይቱ ብምስዓብ ንሚስተር ስታይልስ ኣትሪሩ ጨበጦም። "ዕድመይ ኣኽቢርኩም ክትመጹ ብምኽኣልኩም ክብሪ ይስምዓኒ። ብኽብረትኩም ንዑ ንውሽጢ እተዉ፣ ምስቶም ካልኦት ዕዱማት ከላልየኩም" ብምባል መሪሕዎም ንውሽጢ ኣተወ ሚስተር ስታይልስ። ዕዱማት ሚስተር ስታይልስ መብዛሕትኦም ሓካይም፣ ናይ ሕጊ ምሁራት፣ ኣዘዝቲ ፖሊስ፣ ካልኦት ሰበ ስልጣንን ሒደት ፈተውትን እዮም ነይሮም። ኣብ መንጎ እዞም ኩሎም ግና ኣቓልቦ ኣንቶይነት ዝሰሓበ ሓደ ሰብኣይ ነበረ። ህላወኡ ንቐልባ ተቖጻጺርዎ ስለ ዝነበረ፣ ኣዒንታ ካብኡ ክትፈልየን ኣይከኣለትን። ኣበይ ምዃኑ ዘይርድኣ፣ ብቐረባ ትፈልጦ ኮይኑ ተሰምዓ። ንሱ ግን ይትረፍ ዶ ሓጠቕ ክትብሎስ፣ ኣብ ጥቕኡ ምህላዋ እኳ ዘቕለበላ ኣይመስልን። ኣንቶይነት ስለምንታይ ፍሉይ ጦብላሕታ ከም ዘሕደረላ ካብ ዕላሉ ገለ ኣፋፍኖት እንተረኸበት፣ ምስ ካልኦት ዕዱማት ከዕልል እንከሎ ምእንታን ክትሰምዖ መንበራ ናብኡ ኣቕሪባ እዝና ክትጸሉ ጀመረት። ኣብ ፊልም ዝረኣኽዎ ህቡብ ተዋሳኣይ ዶ ኾን እዩ? ኢላ ሓሳባ ከይወደአት፣ ካብቲ ኣቕዲሕዎ ዝነበረ ነቢት ጎርዳዕ ከብል ኣቋሪጽዎ ዝጸንሐ ዕላሉ ስለ ዝቐጸሎ፣ ሓሳባ ኣቋሪጻ ኣእዛና ኩር ኣበለተን። ድሕሪ እቲ መጥቃዕቲ ወላ ሓደ እኳ ንሰርር ዝመስሎ ኣይነበረን፣ ግን ከኣ ሰሪርና። ካብቶም 20 ኣባላት ሰለስተ ጥራይ ኢና ሰሪርና። ብፍላይ ናተይ ማህረምቲ ዝኸፍአ ብምንባሩ ከም ምዉት እየ ተሓሲበ። ድሕሪ ነዊሕ ጻዕሪ ሃለዋተይ ምስ ፈለጥኩ፣ ብሕማም ምርሳዕ ተጠቒዐ ስለ ዝነበርኩ፣ ሓኪም ብዙሕ ነገራት ክዝክር ከም ዘይክእል እዩ ነጊሩኒ። እንተላይ ነቲ ዝተሳተፍክዎ ውግእ። እዚ ሕጂ ዝነግረኩም ዘለኹ እኳ ሳላቶም ምሳይ ዝነበሩ ብጾተይ እዩ። ምስ ሓወኹ እንታይ ከም ዘጋጠመና ሓንቲ ከይትረፍ እዮም ነጊሮምኒ። ብተወሳኺ እቲ ዝወረደኒ ናይ ርእሲ ማህረምቲ ንመልክዕ ገጸይን ድምጸይን ከይተረፈ ከም ዝቐየሮ እዮም ኣዕሊሎምኒ። ብሓጺሩ ካልእ ሰብ እየ መሲለ። ብድሕሪኡ ሳላ ሓወቦይ ሳም ናብ ዓደይ ዝመለሰኒ ስራሕ ረኺበ ናብ ሲቪላዊ ናብራ ተመሊሰ። እንሆ እኳ ኣብዚ ተረኺበ ምሳኻትኩም ከዕልል በቒዐ ክብል ድማ ሰምዓቶም። ኣንቶይነት ብዝሰምዓቶ ነገር ኣፋ ብኽፉቱ ተዘኒባ ድሕሪ ምጽናሓ፣ ካርሎ እዩ ማለት ድዩ? በለት ንነብሳ። ኣዝዩ ተለዊጥዋ። ኣብ እዋን ድራር ኣብ ጫፍ እኳ ኮፍ ኢላ እንተነበረት ኣይረኣየቶን ነይራ። ምናልባት እውን ድሒሩ ኣትዩ ክኸውን ይኽእል እዩ። ሕጂ ግን ምሉእ ኣድህቦኣ እዩ ሰሊብዋ። ውሽጡስ ከምቲ ቅድሚ ሓያሎ ዓመታት ዘፍቀርክዎ ሰብ ሓደ ዓይነት ዶ ኾን ይህሉ? ብምባል እውን ንባዕላ ኣስተንተነት። ፍቕረይ፣ ይመስየና ኣሎ። ነቶም ቆልዑ ተማሊእና ገዛና ንእቶ። ድማ በለት ናብ እዝኒ ፍራንክሊን ተጸጊዓ ብትሑት ድምጺ። ብጽሞና ተኸታቲልኩማ ክትኮኑ ተስፋና ልዑል እዩ። ክቡራትን ክቡራንን፣ በጃኹም ንነፍስኹም ኣብቲ ቦታ ተኪእኩም ገለ በሉ። እንተ ኣነ ክገልጾ ዘይክእል ስምዒት እዩ ንነፍሰይ ብሒትዎ። ርእይቶታት ስምዒታትኩም ብሃንቀውታ ንጽበ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።